ኢሉ። ብኡ ኢና ዘለና፣ ብኡ ኢና ንወሳወስ፣ ብኡ ኢና ንነብር፣ ብኡ ኢና ኸኣ ዘለና ኢሉ። ብኡ እዩ፣ ኩሉ ነገር ብኡ እዩ ኮይኑልና ኣሕዋተይ። ብርእስና ዝኾነ ወላ ሓደ የለን። ብርእስና ዝኾነልና ወላ ሓደ ነገር የለን። ኩሉ ብኡ እዩ ኮይኑልና። ኣመስግነካ ኣለኹ በልዎ። ምስጋና ይደሊ እዩ ኣሕዋተይ። ስለ ዝገበረልና ነገር ከነመስግኖ ይደሊ እዩ ኣምላኽና። ተባረኸልና እግዚኣብሔር ኣቦ፣ ነመስግነካ ኣለና፣ ንባርኸካ ኣለና። ክንደይ ሰባት እዮም በዚ ንግሆ እዚ ኣሕዋተይ ኣብ ሆስፒታላት ዘለዉ፣ ደቂሶም ኣብ ሕማም ኣብ ቃንዛ፣ ተሲኤስ መኣስ እየ ክንቀሳቐስ ዝብሉ፣ ካባኻ ዝደሊ ኣምላኽ ጥዕና ጥራይ እዩ ዝብሉ። ኣነን ንስኹምን ግን ጥዕና ሂብና፣ ከነምልኾ ጉልበት ሂብና። ካባኻ እዩ ኮይኑለይ እሞ የመስግነካ ኣለኹ በሎ። ብዙሕ ግዜ እንታይ ኢና ንኸውን? ምስ ሓመምና ብዙሕ ነገር ምስ ኣጋጠመና እዩ። ብጥዕና ከም ዘለና፣ ጥዕና ረኺብና ምምስጋን ዝርድኣና። ሕጂ ግን ሂብና ከሎ እስኪ ከነመስግኖ ኢና። ነመስግነካ ኣለና እግዚኣብሔር ኣምላኽና፣ ነዕብየካ ኣለና። ምሕረትካ ስለ ዘብዛሕካለይ የመስግነካ ኣለኹ። ነዚ መዓልቲ ክርእዮ ጸጋኻ ስለ ዝበዝሓለይ የመስግነካ ኣለኹ። ሓይልኻ ስለ ዝበዝሓለይ የመስግነካ ኣለኹ። ብኽእለተይ ኣይኮንኩን ዘለኹ። ህዝቢ ኣምላኽ እውን ብኽእለቱን ብሓይሉን ኣይኮነን ዘሎ እግዚኣብሔር ኣምላኽ። ጸጋኻ ስለ ዝበዝሓልና እዩ እሞ ነመስግነካ ኣለና። ክበረልና እግዚኣብሔር ኣምላኸይ። ዘይውዳእ ምሕረት ኣለካ ኣብ ህይወትና። ዘይውዳእ ምሕረት ኣለካ። ምሕረትካ እዩ ደው ኣቢልና። ካብታ ናብዚ ምድሪ ዝመጻናላ ግዜ ክሳዕ ሕጂ እግዚኣብሔር ኣምላኸይ ምሕረትካ እዩ ደው ኣቢልና ዘሎ እሞ ነመስግነካ ኣለና። ተመካሕና ብድኻምና ኢና ንምካሕ ኣምላኸይ። ጌርካለይ ኢኻ እሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ። ጌርካለይ ኢኻ እሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ። ኩሉ ምስጋናኻ ክነግር የበልኩ፣ ከውርዮ ንስራሕካ ኣፈይ ምስ ከፈትኩ፣ ዝገበርካለይ፣ ኣሜን፣ ሃሌሉያ። ኣሜን፣ ሃሌሉያ፣ ሃሌሉያ። ዝገበርካልና ብዙሕ እዩ፣ ዝገበርካልና ብዙሕ እዩ። ካብ ክንደይ ሞት እዩ ውፂና ኣሕዋተይ፣ ካብ ክንደይ ጥፍኣት እዩ ውፂና፣ ካብ ክንደይ ህልቂት፣ ካብ ክንደይ መርገም እዩ ውፂና። ዝገበረልና ብዙሕ እዩ እግዚኣብሔር ኣምላኽና። ዝተገበረልና ብዙሕ እዩ። ኣብ ህይወትና ክንደይ ሓወልቲ ኣቐሚጡ እዩ ኣሉ ዘይንብለሉ። ክንደይ ሞት ኣሳጊርና እዩ ኣምላኽ፣ ክንደይ ጥፍኣት ኣሳጊርና እዩ። ካብ ድቕድቕ ጸልማት ዘውፀና ኣምላኽ። ባርኾ፣ ባርኾ ነዚ ቅዱስ ዘይልወጥ ተሸኪምና ዘሎ፣ ጼሩና ዘሎ እግዚኣብሔር ነመስግነካ ኣለና። ዝጸርካኒ ብብዙሕ ነገራት እዩ እሞ የመስግነካ ኣለኹ። ንኣሕዋተይ ዝጸርካዮም ዝተሸከምካዮም ብዙሕ ነገር ኣሎ እሞ እግዚኣብሔር ኣምላኸ የመስግነካ ኣለኹ። ተሸኪምካና ኢኻ እሞ ነመስግነካ ኣለና። ዘይልወጥ ምሕረትካ፣ ዘይቅየር ፍቕርኻ ኣባ ነመስግነካ ኣለና። ዘይልወጥ ፍቕሪ ኣለካ፣ ዘይልወጥ ጸጋ ኣለካ እሞ ነመስግነካ ኣለና። ኣብዚ ደው ኢልና ዘለና ብዓቕምና ኣይኮነን፣ ካብ ምሕረትካ ዝተላዕለ እዩ፣ ካብ ጸጋኻ ዝተላዕለ እዩ። ጸጋኻ እዩ ደው ኣቢልና እግዚኣብሔር ኣምላኽ እሞ ነመስግነካ ኣለና። ክበረልና እግዚኣብሔር ኣቦ፣ ክበረልና እግዚኣብሔር ኣምላኽ። ምህላውና ካባኻ እዩ። ኣሕዋተይ፣ ኣብ ሲኦል እኮ ኩላትና ካብታ ዝተወለድናላ መዓልቲ ኣትሒዙ ጸላኢ ብዙሕ ነገር ሓሲቡ እዩ። ከጥፍኣና፣ ክኣልየና፣ ካብታ ናብዚ ምድሪ ዝመጻናላ፣ ካብ ድቂ ኮለና፣ እግዚኣብሔር ኣምላኽ ግን እንዳተዋግአ፣ ምሕረቱ እንዳብዝሐ፣ እንዳደገፈ፣ እንዳረድአ፣ ንኹላትና ኣሕዋተይ ኣብዚ ደው ኣቢልና ኣሎ። ከነመስግኖ ሓይሊ ሂብና፣ ጸጋ ሂብና፣ ምሕረቱ ኣብዚሒልና፣ ካባኻ እዩ ኮይኑለይ እሞ የመስግነካ ኣለኹ በሉ። ተመስገን፣ ተመስገን። ምስጋና እዩ ዘለና ንዓኻ ስለ ምሕረትካ እግዚኣብሔር ኣምላኽ ኣቦ። ነመስግነካ ኣለና፣ ነመስግነካ ኣለና፣ ነመስግነካ ኣለና፣ ነመስግነካ ኣለና እግዚኣብሔር ኣምላኽና። ሕጂ ኸዓ እስከ ስለ ዕቤቱ ክንባርኾ ኢና ንኣምላኽና። ዓብዪ ኢኻ እንዳበልና ከነመስግኖ ኢና። እነምልኾ ኣምላኽ ኣሕዋተይ ዓብዪ እዩ። ኣምላኸይ ዓብዪ እዩ። ኣምላኽኩም ዓብዪ እዩ። ሰማያት መርገጽ እግሩ ዝገበረ፣ ኣብ ሰማያት ኮይኑ ዝሰምዕ፣ ዝደለዮ ዝገብር፣ ዘየለ ናብ ህልው ዘምጽእ እግዚኣብሔር ኣምላኽ፣ ነዚ ንሪኦ ዘለና ኣድማስ ዝፈጠረ፣ ፈጢሩ ኸዓ ብሓይሊ ቃሉ ኣጽኒዑ ሒዝዎ ዘሎ እግዚኣብሔር፣ ከምዚ ዝበለ ኣምላኽ እዩ ዘለና። እስኪ ከነመስግኖ ኢና ነዚ ዓቢ ኣምላኽ። ኣምላኽና እዩ ኣሕዋተይ፣ ሰማያት መርገጽ እግሩ ዝገበረ፣ ብመልክዑ ብምስሉ ዝፈጠረና እግዚኣብሔር፣ እዚ ንሪኦ ዘለና ኣብ ምድሪ ዘሎ ኩሉ ዘደንቕ ፍጥረት ዝገበረ፣ ዝረአ ዘይረአ ዝገበረ እግዚኣብሔር ኣምላኽና ክብሪ ይግብኦ እዩ። ስለ ቅድስንኡ፣ ስለ ሓይሉ ነመስግነካ ኣለና። ሓያል ኣቦ ነመስግነካ ኣለና። ዘየለ ናብ ህልው ተምጽእ ኣምላኽ፣ ንስኻ ኢኻ ሰማያት ጌርካዮ። ሰማያት መርገጽ እግርኻ እዩ ኣምላኸይ እሞ የመስግነካ ኣለኹ። ንስኻ ኢኻ ንኹሉ ፈጢርካዮ እሞ ንባርኸካ ኣለና። ንኹሉ ተንብሮ ዘለኻ ንስኻ ኢኻ እሞ ዓቢ ስለ ዝኾንካ ተባረኽ። ተባረኽ እግዚኣብሔር ኣምላኽና። ዘለኹ እየ ዘለኹ ዝበልካ ዘይትቅየር ብርቱዕ ኣምላኽ። ነዕብየካ ኣለና፣ ነዕብየካ ኣለና፣ ነዕብየካ ኣለና። ባሕሪ ትኸፍል፣ ካብ ከውሒ ማይ ተንትዕ ኣምላኽና። ከም ኣምላኽና ዝበለ ወላ ሓደ የለን ኣሕዋተይ። ከም ኣምላኽና ዝበለ እምባ የለን። ከም ኣምላኽና ዝበለ ዕርዲ የለን። ከም ኣምላኽና ዝበለ መናገፊ የለን። ዝሞተ ነገር ከተንስእ ዝኽእል፣ ማሕተም ዝተገበረሉ ማሕተም ክፈትሕ ዝኽእል ብርቱዕ ኣምላኽ፣ ኣብ ዙፋኑ ዘሎ ሓያል ኣምላኽ። ኣምላኽና ብርቱዕ ኣሕዋተይ፣ ብርቱዕ ኣምላኽ ኢኹም ተምልኹ። ብርቱዕ ኣምላኽ እየ ዘምልኽ። ሓያል ኣምላኽ ኢና ነምልኽ። ነመስግነካ ኣለና እግዚኣብሔር ኣምላኽና። ኣቦና ስለ ዝኾንካ ንባርኸካ ኣለና። ሓያል ስለ ዝኾንካ ነመስግነካ ኣለና እግዚኣብሔር ኣምላኸይ። ሰማያት ንስኻ ኢኻ ትኸፍቶ። ሰማያት ንስኻ ኢኻ ትዓጽዎ። ካልእ ኣምላኽ የለን። ካልእ ኣምላኽ ብጀካኻ የለን እሞ ነመስግነካ ኣለና። ካልእ ኣምላኽ ብጀካኻ የለን። ብጀካኻ ቅዱስ የለን። ብጀካኻ ሓያል የለን። ብጀካኻ ረዳኢ የለን። ብጀካኻ መናገፊ የለን እሞ ነመስግነካ ኣለና። ዓብዪ ኢኻ። ብዕቤትካ እንተፈሪህካ ትነብር መን እሞ ኣሎ ከማኻ ዝመስል፣ ንዓኻ ዝመስል? ግርማን ክብርን ብምልኣት ተኸሊልካ፣ ኣብ ዘይቅረብ ብርሃናት ዘሎኻ ኣምላኸይ፣ ዓቢ ኣምላኽ ምዃንካ ፈሊጡ ኩሉ ይግዛእካ። ብዕቤትካ ተፈሪህካ ትነብር መን እሞ ኣሎ? ኣሜን፣ ሃሌሉያ። ከማኻ ዝኸብር ግርማን ክብርን ብምልኣት ተኸሊልካ፣ ኣብ ዘይቅረብ ብርሃናት ዘሎኻ ኣምላኸይ፣ ዓቢ ኣምላኽ ምዃንካ ፈሊጡ ኩሉ ይግዛእካ። ኣሜን፣ ሃሌሉያ። ኩሉ ንዓኻ ይግዛእ፣ ኩሉ ንዓኻ ይግዛእ የሱስ፣ ኩሉ ንዓኻ ይግዛእ ኣቦ፣ ንዓኻ ዘይግዛእ ወላ ሓደ የለን። ወሪደ ኣለኹ ኢልዎ ንሙሴ። ኣነ ከናግፍ ወሪደ ኣለኹ ኢልዎ። ፈርዖን ደው ኣየብለንን እዩ፣ ወላ ሓደ ደው ኣየብለንን ኢሉ። ትእምርትን ተኣምራትን እንዳገበረ፣ ሰማይ ከፊቱ፣ ሓዊ እንዳውረደ፣ በረድ እንዳዝነበ እግዚኣብሔር ኣምላኽ ባሕሪ ከፊሉ ንህዝቡ ዘሳገረ ኣቦ፣ ማንም ደው ዘብሎ የለን። ኣምላኽና ኣሕዋተይ፣ ዓቢ ኣምላኽ እዩ ዘለና። ዓቢ ኣምላኽ እዩ ዘለና። ብርቱዕ ኣምላኽ እዩ ዘሎና። ነመስግነካ ኣለና እግዚኣብሔር ኣምላኽና። ነመስግነካ ኣለና እግዚኣብሔር ኣምላኽ። ብርቱዕ ኣምላኽ፣ ባሕሪ ትኸፍል ኣቦ ነመስግነካ ኣለና። ዝመዓራረ ምሳኻ ወላ ሓደ የለን እሞ ነመስግነካ ኣለና። ቅዱስ ኢኻ ንስኻ እሞ ነመስግነካ ኣለና። ስለ ቅድስናኻ፣ ስለ ጽድቅኻ እግዚኣብሔር ኣምላኸይ ነመስግነካ ኣለና። ቅዱስ ኢኻ ንስኻ፣ ቅዱስ ኢኻ ንስኻ። ሱራፌል፣ ኪሩቤል ኩላቶም ቅዱስ እንዳበሉ ዘምልኹኻ፣ ቢልየንስ ኤንድ ቢልየንስ መላእኽቲ ቅዱስ እንዳበሉ ዝሰግዱልካ፣ ዓቢ ኢኻ ንስኻ፣ ዓቢ ኢኻ ንስኻ፣ ዓቢ ኢኻ ንስኻ። እግዚኣብሔር ኣምላኽና ነመስግነካ ኣለና። ሕጂ ኸኣ እስከ እግዚኣብሔር ብኹሉ ነገር መንፈስ ጥበብ፣ መንፈስ ምግላጽ ክበና፣ የዒንትና ክኸፍት እግዚኣብሔር። ጳውሎስ ከምኡ ኢሎም ንሰብ ኤፌሶን፣ ኣምላኽ ኣቦ ጎይታና የሱስ ክርስቶስ መንፈስ ምግላጽ፣ መንፈስ ጥበብ ክበኩም ኢሉ፣ ጽልየልኩም ኣለኹ ኢሉ። ኣብ ቆሎሴ ኸኣ ብፍልጠት ኣምላኽ እንዳዓበኹም ክትከዱ ኢልና ኣሎ። እግዚኣብሔር ብኹሉ እስከ ክረድኣና፣ እነገልግል ንምእመን ብኹሉ እግዚኣብሔር ጥበብ ምስትውዓል ክበና፣ የዒንትና ክኸፍት እግዚኣብሔር፣ ኣብ መስቀል ዝተሰርሐ ስራሕ ክንሪኦ፣ ቃሉ እንዳንበብና ናይ ቃሉ ብርሃን ክንረክብ እግዚኣብሔር ክድግፈና። ከምኡ ኢሉ ጸልዩሎም ጳውሎስ፣ የዒንቲ ልቦናኹም እንታይ ክኸውን ክኽፈት፣ ተስፋ ጽዋዕኹም ምስ ቅዱሳን እንታይ ምዃኑ ክትፈልጡስ እጽልየልኩም ኣለኹ ኢሉ። እግዚኣብሔር እዩ ዝረድእ ኣሕዋተይ፣ እግዚኣብሔር እዩ የዒንትኻ ዝኸፍት። የዒንትና ብኹሉ ነገር ክኸፍተልና እግዚኣብሔር፣ ክንስዕቦ፣ ናብኡ ክንጠብቕ፣ ናብኡ ምጥባቕ ክኾነልና እግዚኣብሔር ክረድኣና። ርድኣኒ በሉ ኣሕዋተይ። ናይ እምነት ኣቦታትና ሓደ ካብቲ ንኣምላኽ ኣኽቢሮሞ ክኸዱ ዝገበሮም ንኣምላኽ ስለ ዝፈልጥዎ ዝነበሩ እዩ። ኣምላኽ ይመርሖም ነይሩ፣ ቃሉ ይገልጸሎም ነይሩ፣ የብርሃሎም ነይሩ ናብቲ ክኸድዎ ዘለዎም መንገዲ። ንዓይን ንዓኹምን ከኣ ከምኡ ክገብረና፣ መንፈስ ቅዱስ ምስ መጸ ናብ ሓቂ ዘበለ እዩ ዝመርሓና ኣሕዋተይ። ቃልካ ከንብቦ ከለኹ ይገለጸለይ፣ ሓሳብካ ክርዳእ፣ እቲ ሰናይ ምሉእ ባህ ዘብል ፍቓድካ ክፈልጥ፣ ብምሕዳስ ሓሳብ ክልወጥ ርድኣኒ ንበሎ። ስጋ ህያው ቅዱስ መስዋእቲ ገይረ ክበካ ንበሎ። ቃኔን ንበልዎ፣ ከምቲ ስኻ ትደልዮ፣ ከምቲ ስኻ ትደልዮ፣ ከምቲ ስኻ ትብህጎ ክኾነልካ ርድኣኒ ንበሎ። ከምኡ ኢሉ ይጸልዩሎም ጳውሎስ፣ ኣምላኽ ኣቦ ጎይታና የሱስ ክርስቶስ መንፈስ ምግላጽ፣ መንፈስ ጥበብ ክበኩም፣ ኣዒንቲ ልቦናኹም ክኽፈት ኢልዎም። ንሰብ ቆሎሴ ኸኣ ብፍልጠት ኣምላኽ እንዳዓበኹም ክትከዱ። እግዚኣብሔር እዩ ዘዕቢ ኣሕዋተየ ንሰብ። እግዚኣብሔር እዩ ዝልውጥ። እሱ ምስ ኣብርሃልና ኢና ድሒንና። እሱ ምስ ገለጸልና ኢና እቲ ሓቂ ፈሊጥናዮ። ሕጂ እውን እንዳፈለጥክዎ ክኸይድ ርድኣኒ በሎ። መንፈስ ቅዱስ ርድኣና፣ ናይ እግዚኣብሔር መንፈስ ናብ ሓቂ ዘበለ ትመርሕ። ጰራቅሊጦስ ደግፈና ብጎይታ ብኢየሱስ ክርስቶስ ናዝራዊ። ኣእምሮና ክኽፈት ርድኣና ናይ እግዚኣብሔር መንፈስ። ቃልካ እንዳንበብና ምግላጽ ክኾነልና ርድኣና እግዚኣብሔር ኣምላኸይ። ቃልካ እግዚኣብሔር ኣምላኸይ ካብ ክልተ ዝኣፉ ሴፊ ይበልሕ። ርድኣና እግዚኣብሔር ኣምላኸይ፣ ቃልካ እንዳጽናዕናዮ ክንርድኦ ደግፈና ብጎይታ ብኢየሱስ ክርስቶስ። እቲ ሰናይ ምሉእ ባህ ዘብል ፍቓድካ ክንምርምር፣ ብምሕዳስ ሓሳብ ክንልወጥ ክትረድኣና ንጽሊ ኣለና። ብጎይታ ብኢየሱስ ክርስቶስ ናዝራዊ ደግፈና። ኣይ ብኽእለትኩምን ኣይ ብሓይልኹምን ኢልካና ኣለኻ። ንደልየካ ኣለና። ተድልየና ኢኻ። ብዘይ ብኣኻ ሓንቲ ክንገብር ኣይንክእልን ኢና። ተድልየና ኢኻ። ደግፈና ብጎይታ ብኢየሱስ ክርስቶስ። ናብ ሓቂ ዘበለ ብመንፈስካ ጌርካ መርሓና። ቃልካ ክንሰምዕ ከለና ልብና ይንደደና እግዚኣብሔር ኣምላኸይ። የዒንቲ ትኸፍት ንስኻ ኢኻ። ልቢ ትኸፍት ንስኻ ኢኻ እሞ ክፈተልና እግዚኣብሔር ኣምላኸይ። ክንርእየካ እግዚኣብሔር ኣምላኸይ። ጎይታ የሱስ ተድልየና ኢኻ ብጎይታ ብኢየሱስ ክርስቶስ ናዝራዊ ደግፈና። ደግፈና ብጎይታ ብኢየሱስ ክርስቶስ። ኣብቲ ናይ ውሽጢ ሰብና ብሓይሊ ክንብርትዕ ርድኣና። ሓሳባትካ ክንፈልጥ ደግፈና። ጸምኣካ ኣለኹ በሎ ኣሕዋተይ። ጸምኣካ ኣለኹ፣ ይደልየካ ኣለኹ በሎ። ዝጸምአ እንተሎ ይምጻእ ኢልና ኣሎ። ይምጻእ ይስተ፣ ካብ ከብዱ ሩባታት ማይ ህይወት ከኣ ክውሕዝ እዩ ይብለና። መንፈስ ቅዱስ ርድኣኒ፣ ርድኣኒ፣ ደግፈኒ፣ ኣእጋረይ ከም ናይ ኢራብ ግበረን፣ ኣብ በሪኽ ቦታይ ክመላለስ፣ ቃልካ ከስተውዕሎ፣ ቃልካ ክርድኣኒ ደግፈኒ ንበሎ ኣሕዋተይ። ዳንኤል ኣብ ምዕራፍ 9 ከምኡ እዩ፣ እንዳጽንዐ ከሎ እግዚኣብሔር ኣምላኽ ገሊጹሉ ነቲ ቃል። 70 ዓመት ምስ ከም ዝኣኸለ፣ ካብ ባቢሎን ክምለሱ ከም ዘለዎም ገሊጹሉ እግዚኣብሔር። እግዚኣብሔር እዩ ዝገልጽ ኣሕዋተይ። ንህዝቅኤል ኣብ ሩባ ከሎ የዒንቱ ከፊቱሉ ይብለና። ንሙሴ የዒንቱ ከፊቱሉ። እግዚኣብሔር እዩ የዒንቲ ዝኸፍት ኣምላኽ። ኣሕዋተይ፣ እግዚኣብሔር እዩ ዝረድእ። ብፍልጠት እንዳዓበኹ ክኸይድ ደግፈኒ ኣምላኽ ይበሉ። ናብ ምስሊ ክርስቶስ እንዳተለወጥኩ ክኸይድ ርድኣኒ። መንፈስ ቅዱስ ርድኣና። ስጋ ድኹም ኢልና ኣሎ ኣሕዋተይ፣ መንፈስ ግን ተዳልዩ ኣሎ ኢልና ኣሎ። ዝድግፍ መንፈስ፣ ናብ ሓቂ ዘበለ ዝመርሕ መንፈስ፣ ነቲ ዝተፈጠርናሉ ዕላማ ዘረድኣና ናይ እግዚኣብሔር መንፈስ፣ መዓሙቕ ኣምላኽ ከይተረፈ ዝምርምር ናይ እግዚኣብሔር መንፈስ። ኣብ ሉቃስ ከምኡ እዩ ዝብለና፣ ንቓል ኣምላኽ ንኽርድኦምሲ ኣእምሮኦም ከፊትሎም ይብለና። ምስ ከፈተሎም ካብ ኩሉ በቃ ካብ ዘፍጥረት ኣትሒዞም ክሳዕ እቲ ብሉይ ኪዳን ብምሉኡ የሱስ ክርስቶስ ከም ዝመጽእ፣ ከም ዝመውት፣ ስለ ሓጥኣን ከም ዝትንስእ ኩሉ ነገር ከረድኦም ጀሚሩ። እግዚኣብሔር እዩ ቃሉ ዝገልጸልና ኣሕዋተይ። ግለጸለይ በሉ። ግለጸለይ። የዒንተይ ክፈተለይ። ቃሉ ሓደ ሓደ ግዜ ኣይርዳእካን እዩ። እግዚኣብሔር መንፈሱ ገይሩ ክገልጸልካ ከሎ ግን ይርዳእካ። መንፈስ ኣምላኽ መዓሙቕ ኣምላኽ ከይተረፈ ይምርምር ይብሎ። መንፈስ ኣምላኽ ኣብ ውሽጥና ዘሎ ቃሉ ክገልጸልና፣ ክመርሓና፣ ክረድኣና እዩ። ርድኣኒ በሉ ኣሕዋተይ። ንዘሩባቤል ከምኡ ኢልዎ፣ ብዘይ ብኣይ ሓንቲ ነገር ክትገብሩ ኣይትክእሉን ኢኹም። ኣይ ብክእለትኩምን ኣይ ብሓይልኹምን፣ ብመንፈሰይ ኢልዎ። ብመንፈሰይ ኢልዎ። ኣበርትዓኒ በልዎ። ንዓኻ ክፈልጠካ ርድኣኒ በሉ ኣሕዋተይ። ጳውሎስ ንሰብ ኤፌሶን ከምኡ ኢልዎም፣ ካብ ዘመን ኣዳም ጀሚሩ ዘይተገለጸ ሚስጥር፣ ዘይተገለጸ ነገር ናይ መጋቢነት ንዓይ ገሊጽለይ ኢሉ። ዝገልጽ ኣምላኽ እዩ ኣሕዋተይ። ገሊጽሉ፣ ንብዙሓት ተሰዊሩ ዝነበረ ነገር ኣብሪህሉ። ንዓና ኸኣ ከብርሃልና እስከ ርድኣና ንበሎ። ተገሊጽሉ ጳውሎስ። ምርሓኒ፣ ምርሓና ናይ እግዚኣብሔር መንፈስ። መንፈስ ቅዱስ ኢድካ ንደልያ ኣለና። መንፈሳዊ ፍረ ኩሉ ክንፈሪ ርድኣና። ርድኣና ብጎይታ ብኢየሱስ ክርስቶስ ናዝራዊ። ርድኣኒ ብጎይታ ብኢየሱስ ክርስቶስ ናዝራዊ። ንደልየካ ኣለና፣ ንደልየካ ኣለና ከም ማሕበር፣ ንደልየካ ኣለና እግዚኣብሔር ኣምላኸይ። ንስኻ ግዝኣዮ ኣምልኾና እግዚኣብሔር ኣምላኸይ፣ መንፈስካ ዘለዎ ክኸውን ርድኣና። ቃል ክስበኽ ከሎ ብመንፈስካ ተደሪኹ ክኸውን ነገራት ርድኣና። መንፈስካ እዩ ናብ ሓቂ ዘበለ ዝመርሕ። ነጊርካና ኣለኻ፣ ብዘይ ብኣኻ ሓንቲ ክንገብር ኣይንክእልን ኢና ጎይታ የሱስ። ኣባይ ጥበቕ ኢልካና ኢኻ፣ ኣባኻ ዝጠብቕ እዩ ፍረ ዝፈሪ። ፍረ ክንፈሪ ባኻ ክንጠብቕ ርድኣና ብጎይታ ብኢየሱስ ክርስቶስ። ርድኣኒ በሎ። ጵራቅሊጦስ ደግፈኒ። እንዳንበብናዮ ከለና ቃሉ ኣሕዋተይ ብርሃን ከብርሃልና ኣምላኽ። ደግፈና ከም ማሕበር መንፈስ ቅዱስ። ኣብ ልዕሊ ማያት ትዘንቢ ዝነበርካ ናይ እግዚኣብሔር መንፈስ፣ ናይ እምነት ኣቦታትና እግዚኣብሔር ኣምላኸይ ኣኽቢሮምኻ ክኸዱ ጸጋ ጉልበት ዝሃብካዮም ናይ እግዚኣብሔር መንፈስ፣ ንዓና እውን እግዚኣብሔር ኣምላኸይ ጉልበት ሃበና፣ ሓይሊ ሃበና። መንፈስ ቅዱስ።